ብኣኺ ጅምሪ፣ ብኣኺ እምበር። ሓደ ተደምሮ ሓደ። ክልተ። ካንሰር ጸገም ዘለዋ ኣዲአን። ነዚ እየ ክቦ፣ ሕራይ ዶ? ከይትቕበል ሰብ። ጌጋ ሲሉ። ሰላም፣ ከመይ ቀኒኹም ጋይስ? ካፍ ኢሊ ሎማዓንቲ ካብ ሓድሽ ቪድዮ ተመሊሰ ኣለኹ። ናይ ሎማዓንቲ ቪድዮ ከም ትሪእዎ ዘለኹም፣ ከባቢ ናይ 10,000 ኣስቤዛ ገዚእና ኣለና ማለት እዩ። እዚ ኣስቤዛ እዚ ንኤርትራውያን ካብ መዓስከር ዝመፁ ኤርትራውያን ኣለዉ። ኩሎም ኣብዚ ዝመፁ ገንዘብ ኣለዎም ማለት ኣይኮነን። ስለዚ ኣብ ኤርትራ መፂኦም ወይ ከዓ ካብ መዓስከር መፂኦም ኣብ ዝተሸገሩ ወይ ዝበልዕዎ ዝሰኣኑ ሰባት ስለ ዘለዉ ንሰለስተ ስድራ ኣስቤዛ ገዚእናሎም ኣለና ማለት እዩ። መጀመርታ ነዚ ዝገበረትልና ሓፍትና ከነመስግና ንደሊ። ስለዚ ሳብ ፋይናል መደብ ምሳይ ጽንሑ። ፒስ። ቺፕ ቺፖ ካፊሪ። ብሕክምና ሪፈር መፂአ እንዳ ኣራሚበ፣ ካብ እንዳ ኣራ ከዓ እቲ መዓልቲ ምስ ኣኸለ ውፅእ ኢሎምና። ኣጋጣሚ ገዛ ክራይን ገለን ክኸፍለሉ ትኽእል ዕድል ስለ ደይብለይ፣ ሓጋዚ ስለ ደይብለይ፣ ብሰበሰብ ገይረ ነዛ ገዛ ማሕበር ሶባና ዝበሃሉ ኣትየ ማለት እዩ። ተኸራይ ገዛ ከፍለለይ ኣለዉ። እንተ ተመሐከምን ነቲ እስቤዛን ካልእን ከዓ ኣርባዕተ ቆልዑት እዮም ዘለውኒ። ብጣዕሚ እዩ ዝኸብደኒ። ከቢድ እዩ ሕክምና ክትመላለሲ። ካብ ኣብዚ ዓዲ እንታይ ባህሊ ኢኺ ነይርኪ? ኣብዚ ናይ እንዳ ኣራ ኣብዚ ዓዲ ዝቕመጡ? ኣብዚ ዓዲ እውን ኣብ ትሕቲ መንግስቲ ኢኺ ነይርኪ? እወ፣ እንዳ ኣራ እየ ነይረ። እንዳ ኣራ እየ ነይረ። ካብቲ መዓስከር ምስ መጻኹ እንዳ ኣራ ኢና ነይርና። ኣብ ትሕቲ መንግስቲ እያ ትእለ ነይራ ኣብዚ ዓዲ። ናይ እግሪ ስንክልና ስለ ዘለዋ እያ ኣብ ትሕቲ መንግስቲ ትእለ ነይራ። ኣብዚ ሕጂ እዋን ግን ንኩሎም ሰይጎሞም ስለ ዝኾኑ፣ ከምዚ ትሪእዎ ዘለኹም እዚ ገዛ እዚ ብሓገዝ ተዋሂባቶ ትቕመጠሉ ኣላ ማለት እዩ። ስለዚ ሓገዝ ዝኾነሉ ሓገዝ ስለ ዘይብለና ስለዚ በዚ ዕድመን ጥዕናን ይሃብኩም። ኣሜን። በዚ ኣጋጣሚ ሓንቲ ሓፍትና እያ ከምዚ ገይራ ሓግዘለይ ኢላትኒ። ዕድመን ጥዕናን ይሃብኩም። ወፊርኩም ብሰላም ተመለሱ ገዛኹም ኣሕዋተይ። እንድዒ ብእግዚኣብሔር ይብጻሕኩም ኩሉ ነገር። ኣሜን፣ ኣሜን። ጽቡቕ። ማማ ክንዳ ናበይ ከይዳ? ሕክምና። ሕክምና ከይዳ? መዓስ ከይዳ? ዓንተ ወይ ንግሆ ከይዳ። ሽልማት ኣለክን፣ ሕቶ ክሓተክን እየ። ብኣኺ ጅምሪ። ብኣኺ እምበር። ሓደ ተደምሮ ሓደ። ክልተ። ክልተ ተደምሮ ክልተ። ኣርባዕተ። ዘይትመሃሮ ከለኺ ከመይ ጌርኪ ፈሊጥክኖ? ኣነ የጽንዕ፣ ኣብኡ ኣብዚ የጽንዕ። ተደምሮ። ንስኺ ተጽንዒ ኢኺ? እሺ፣ እሺ በሊ። ንዓኻ 10 ቺፕስ፣ እሺ? ንስኻ ናትካ ቺፕስ። ሕራይ ዶ? ናይ ካንሰር ጸገም ዘለዋ ኣዲአን። ካልኣይቲ ናይ ንዓ፣ ካልኣይቲ ኦኬ። ሄሎ። ሰላም ዶ? ሰላም ኣላ። ሕክምና ዲኺ ዘለኺ? እወ፣ ሕክምና ኣለኹ። ደሓን፣ ብዝኾነ ኮይኑ ምሕረት የውርደልኪ። ኣሜን። ኣምላኽ ይሓግዝኩም፣ ንዓኹም ከኣ ዕድመን ጥዕናን ይሃብኩም። ኣሜን፣ ኣሜን። ንዓኺ ብዓብዩ ምሕረት የውርደልኪ። ኣሜን፣ ኣሜን። ካልእ መዓልቲ እንተጥዒምና ኣብ ናጻ ዝኾንኩሉ ክንመጽእ ኢና፣ እሺ? እሺ፣ እሺ፣ ይኹን። እሺ፣ በል፣ ቻው። እሺ። ኣብዚኣ ከምዚኣ ኢና እናተሓጋገዝና ኢና ንነብር እምበር። እዋ፣ እሺ በላ። እሺ በላ፣ ንኹልኹም ምሕረት የውርደልክን። እሺ። እሺ፣ እሺ። ኣሜን፣ ኣሜን። እዚ ድዩ ተሓሚሙ ዘሎ? ና እስኪ። እዚ ኸ እንታይ ኮይኑ? ኦፕሬሽን ገይሩ እዚ? እዚ? እስከ ናብ እዚ? እዚ? ኦኬ። ናይ ምንታይ፣ ብምንታይ ወፂኦም? ምስ ጨናፍር ኣውፅኦም ኢለ ይብል ኣብ ሽረ። ኣብዚ ግን ክሳብ ሕጂ ኣይተሓከመን ዘሎ። ዳትኦም ይሓለፉ። የቐንየለይ እምበር እዘን ኣሕዋተይ። እሺ በል። እሺ። ዕድመን ጥዕናን ይሃብኩም። ስእሊ ጌጋ ድዩ? ደሓን ችፕስ ትገዝእሎም። ችፕስ እንድያ ሓሲበያ ነይረ። ችፕስ ደሓን። ሕራይ ዶ? ባዕላ እያ ትገዝኣልኩም። ሕራይ ዶ? ሕራይ። እንድሕር ሓንቲ ሕቶ ክሓተካ እየ፣ እሳ ተመሊስካያ፣ ማማኻ እዚኣ ክባየ ችፕስ ትገዝኣልካ እያ። እሺ። ክንደይ ዕድመኻ? ሓቁ ድዩ? ክልተ? ክልተ ዕድሙ? ተጋግዩ? ሮንግ፣ ተጋግያ። በቃ፣ ነዚ ክሓቶ እየ። ክንደይ ዕድመኺ? ክንደይ ዕድመኺ? ሓሙሽተ? ሰለስተ። ሓሙሽተ። እዚኣ ፈልጣታ። ኤክስ። ሓሙሽተ፣ ኖ፣ ፈልጣታ እዚኣ። ፈልጣታ ሓሙሽተ። ንማማ ኣብያ ችፕስ ትገዝኣልኪ፣ እሺ? ንስኻ ደሓን ተጋጊኻ እንዲኻ፣ ክልተ ኣይኮነን ዕድመኻ። ክንደይ ዕድመኻ? ኣርባዕተ። ኣርባዕተ፣ እንካ። ኣርባዕተ። ከም ትሪእዎ ዘለኹም፣ እዚ ሓውና ዲያቆን፣ ዲያቆን ዲኻ መጀመርያ? ነው እንዴ? እሺ፣ እንታይ ኢለ ክፅውዓካ ናይ ክብሪ ፀወታ? እዎ። ሓውኻ። ሓውና። እሺ፣ ሓውና ዲያቆን። ዲያቆን ኣይኮንኩን። እሺ። እሺ፣ እዚ ሓውና እዚ ትሪእዎ ዘለኹም ሃብቶም ይበሃል። ኩሉ ግዜ ኣብ ዝኾነ ይኹን ሓገዝ ኣብ ዝገብረሉ፣ እሱ ብመንገዲ ቤተ ክርስቲያን ንብዙሓት ጽጉማት ስለ ዝረክብ፣ ብኡ እዩ ዝተሓባበረኒ። ምኽንያቱ እሱ ብዙሕ ብማሕበር ብገለመለ ተሓጋጊዙ ብዙሓት ጽጉማት ስለ ዝፈልጥን ስለ ዝኣልን፣ ብኡ መንገዲ ንዝኾነ ይኹን ነገር ዝረኽቦም ማለት እዩ። ስለዚ በዚ ኣጋጣሚ ብጣዕሚ እየ ደመስግነካ። የቐንየለይ። ባይ ዘ ወይ ክትረኽቦ ተደሊኹም ቴሌፎኑ ከቐምጠልኩም እየ። እሺ፣ የቐንየለይ። ዲያቆን ሃብቶም። እሺ፣ ሃብቶም። እሺ።